እዚ ትርእይዎ ኣለኹም ወዲ 30 ዓመት ማርክ ሾጉል ዝተባህለ ጀርመናዊ ብዛንብሮም ሓደገኛ ነብሳት ምኽንያት ህይወቱ ኣብ ንእስ ዕድሜኡ ዝሰኣነ እዩ። እዚ ዝኾነሉ ምኽንያት ኣብ ዝነብረሉ ንእሽተይ ኣፓርታማ ካብ 200 ንላዕሊ ሳሬት እናተመናት ካልኦት መርዛማት ነብሳት ያነብር ስለ ዝነበረ እዩ። ካብዚኣቶም ማእኸል ድማ ጸላም ዊዶ ብዝብል ስም ትፍለጥ ናይ ሳሬት ዓሌት መርዛማነቱና ብሓደገነቱ ዝፍለጥ እንትኾን ናይ ማርክ ድፍረት ሓደ መዓልቲ ዋጋ ከም ዘኽፍሎ ዝፍለጥ እዩና ዝኾነ መዓልቲ በዛ ሰሬት ይንከስ ኣብታ ሰዓት ንሕክምና እኳ ግዜ ኣይሃቦን ኣብ ገዝኡ እናሃለየ ህይወቱ ሓሊፉ ናይ ማርክ መጨረሽኡ በዚ ኣያብቅዕን እቶም ነብሳት ንመዓልትታት ዝኣክል ይምገብዎ ነይሮም ፖሊስ ክረኽቦ ከለዉ ብጣዕሚ ብዘሕዝን መልክዑ ረኺቦምዎ መበል ካልኣይ ንረኽቦ ድማ ናይ ዳን ብራይደን መሕዘኒ ፍጻመ እዚ ድማ ብ2017 ኣብ እንግሊዝ ሃግሻይር ዝተፈጠረ እንትኾን ዳን ብራይደን ንዱር ኣራዊትን ፍሉይ ንዝበሉ እንስሳትን ዝለዓለ ፍቕሪ ስለ ዝነበሮ ኣብ ገዝኡ ውሽጢ ታይን ዝተባህለ ዓብዪ ናይ ኣፍሪካ ዓሌት ካባተን ይዕቢ ስለ ዝነበረ ዳን ነዚ ገበል ዘለዎ ፍቕሪ ዝተለዓለ ብክሳዱን ብማእገሩን ክጥምጠሞ ይፈቕደሉ ነይሩ። እዚ ነገር ንዳን ኩሉ ግዜ ዝገብሮን ዝተለመደን እዩ ነይሩ። ሓደ መዓልቲ ዳን ህይወቱ ሓሊፉ ይርከብ። ወዲያውኑ እቶም ፖሊስ ምርመራ እናምፅራ ይጅምሩ። ምርመራ ከም ዝሓበሮ ዳን ዝሞተሉ ብሕፅረት ኣየር እንትኾን እዚ 8 ጫማ ቁመቱ እና 25 ኪሎ ዝምዘን ክብደቱ ገበል ኣብ ክሳድ ዳን ተጠምጢሙ ብዝፈጠሮ ፀቕጢ ዳን ምትንፋስ ኣብይዎ ህይወቱ ከም ዝሓለፈ ዝፍለጥ እንትኾን እቲ ገበል ንዳን ክቐትሎ ከም ዘይሓሰበን ከም ጨዋታ ሓሲብዎ ብተፈጥሮኦም ድማ ናይ ምጥምጣም ባህሪ ስለ ዘለዎም ዝገበሮ ከም ዝኾነ ይግመት። ዳን ንእንስሳት ዘለዎ ፍቕሪ ካብ መጠን ንላዕሊ ስለ ዝነበረ ንሞት ምኽንያት ኮይንዎ። ናይ ዱር እንስሳት ምስ ሰባት ዋላ እኳ እንተነበሩ ተፈጥራዊ ባህሪኦም ግን ፈፂሙ ከም ዘይጠፍእ እዚ እኹል መርአያ እዩ።